ነቶም ዘፍቀርናዮም ሰባት ኩሉ ነገር ንገብረሎም፣ ብዛዕባና ጽቡቕ ነገር መታን ክስምዖም ኢልና ኢና። ዝሃብናዮም ፍቕሪ ተመሊሶም ክህቡና እዮም። ይኹን እምበር፣ ኩላትና ሓደ ኣይኮናን። ሓደ ሓደ ሰባት ናይ ካልኦት ሰባት ዋጋ ፍቕሪ ዝግበረሎም ነገራት ብፍጹም ዋጋ ዘይህቡ እዮም። ከምዚ ዓይነት ርድኢት ዘለዋ ጓል እንተፍቂርካ፣ ኣብ ቅድሚኣ ድኹም ምዃንካ ክተርእያ የብልካን። እዚኦም ሎም ንሪኦም ነጥብታት ናይ ምግባር ዕላማ እንተለካ ወይ ድማ ከምኡ እንዳገበርካ እንተለኻ፣ ሎሚ ደው ክተብሎ ኣለካ። ከም ዝሓሰብካዮ ፍቕሪ ኸይዱ ሓጎስ ኣይገዝአልካን እዩ፣ ክብሪ ኣይህበካን እዩ፣ ወይ ድማ ንስኻ ንዓቢ ነገር ዝሓሰብካዮ ጓል በዓልቲ ቤትካ ክትከውን ክገብረልካ ኣይክእልን እዩ። ምስቲ ንስኻ ትሓስቦ ዝጻረር እዩ ትኸውን። እንቋዕ ብደሓን ናብ ቻነል መጻኹም እንዳበልኩ፣ ኣብ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ሓንቲ ጓል ከም ዓሻ ክትርእየካ ትጅምር ንኹሉ ነገር ሓራይ ምባል ምስ ትጅምር እዩ። ኣፍቃሪትካ ትኹን ንፍቕሪ ትምነያ ጓል ዝበለትካ ሓራይ እንዳበልካ ኣብ ትሕቲ ቁጽጽራ ከም ዝኣተኻ እንተርኢኻያ፣ ነዚ ከም ዓቢ መሳርሒ እያ ትጥቀመሉ። ኣብ ዝኾነ ሰዓት ንዓ እንተኢላትካ ኣይጥዕመንን እዩ ንኸይትብል፣ ካልእ ኣብ ህይወትካ ጠቓሚ ነገር ገዲፍካ ትኸይድ እንተኾይንካ፣ ካብ ዓቕምኻ ንላዕሊ ዝኾነ ሕቶ በቃ ንዓኣ ንምሕጓስ ሓራይ ጥራይ ትብላ እንተኾይንካ፣ ንስኻ ንዓኣ ሓደ ዓሻ፣ መሰሉ ዘይፈልጥ፣ ዝተነዓቕካ ሰራሕተኛ ኢኻ ትኸውን። ፈጺማ ድማ ኣብ ልዕሌኻ ፍቕሪ ክስምዓ ኣይክእልን እዩ። በንጻሩ እዩ ዝኸውን። ብዙሕ ክትርእየካ፣ ኣብ ጥቓኣ ክትከውን ኣይትደልን እያ። ገለ ተደልያ ጥራያ እዚ ምጽእ፣ እዚ ግበር ኢላ ትጽውዓካ። ምሳኻ ኮፍ ኢላ ግዜ ክተሕልፍ ግን ወላ ሓደ ድሌት የብላን። ቀዳማይ፣ ንስኻ ከም ሓደ ብሱል ሰብ ዘይኮንካ ኢኻ ትረኣያ። ካልኣይ ድማ፣ ሓራይ ጥራይ ምባልካ፣ ዘይምቅዋምካ፣ ናይ ገዛእ ርእስኻ ውሳነን መትከልን ከም ዘይብልካ ከም ዝስምዓ ትገብራ ኣለኻ። ብብዙሕ መንገድታት እያ ትትርጉሞ። ዜሩ ዜሩ ውጽኢቱ ጌጋ እዩ ዝኸውን። ስለዚ ኣብ መትከልካ ጽናዕ። ቅኑዕ ዘይኮነ ነገር ቅኑዕ ኣይኮነን እምቢ ምባል ተለካ እምቢ በል፣ እንተዘይከኣልካ ድማ ኣይክእልን እየ በል። ንስኻ ምናልባት ከይትገድፈኒ ኢልካ ፈሪሕካ ክትከውን ትኽእል ኢኻ። ብኸምዚ ግን ክትሕዛ ኣይትኽእልን ኢኻ። እታ ምሳኻ ትነብር ጓል ኣላ። ኣብ ጊዜኡ ናባኻ ክትመጽእ እያ። ካብ ህይወትካ ክትእለ ዘለዋ እንተኾይና ግን ትኺድ ግደፋ። ምኽንያቱ ዜራ ዜራ ክትሃስየካ እያ። ካልኣይ፣ ሓንቲ ጓል ከም ዓሻ ክትርእየካ ትጅምር ንኹሉ ነገር ንስኻ ንፍቕራዊ ርክብኩም ይኹን ንድልየታትኩም ንስኻ ጥራይ በይንኻ ትጽዕር እንተኾይንካ እዩ። እንደገና ከም ሓደ የእምሮ ዘይብሉ ዓሻ ኢኻ ትረአ። ብኣኣ ወገን ጥራይ ዘይኮነ ብመሓዙታ ይኹኑ በቶም ዝፈልጡኻ ከም ዓሻ ኢኻ ትረአ። እዚ እኮ እንዳፈለጥካ ትገብሮ ነገር ክኸውን ይኽእል እዩ። ወይ ድማ የሐጉሳ ኣለኹ ኢልካ ትሓስብ ትኸውን። ግን ከኣ ወላ ሓንቲ ዘይትረብሓሉ እንተኾይንካ ክርደኣካ እዩ ዘለዎ። ዝገበርካ እንዳገበርካ ንዓኻ ዝጎድእ እንተኾይኑ ናይ ግድን ደው ከተብሎ እዩ ዘለካ። ንስኻ ጥራይ ትድውል እንተኾይንካ፣ ቴክስት ትልእኽ ንስኻ ጥራይ እንተኾይንካ፣ ንኽትዘናግዑ ንኽትወጹ ንስኻ ጥራይ ትሓትትን ትሽፍኖን እንተኾይንካ፣ ብዛዕባ ፍቕራዊ ርክብኩም ንዓኻ ጥራይ ዝምልከት እንተኾይኑ፣ እዚ ንዓኻ ጥራይ ከም ዝምልከት ጌራ ከም ትሓስቦ ትገብራ ኣለኻ። መሓዙታ ንዕኡ ጥራይ ሃብዮ፣ እንታይ ዘጨንቕ ኣለኪ እዮም ዝብልዋ። ብፍጹም ንዓኻ ገለ ክትሕግዘካ ኢላ ኣይትሓስብን እያ። ስለዚ ዝኾነ ትገብሮ ዘለኻ ነገር ጥዑይ ሰብ፣ ትሓሊ ሰብ ጥራይ ስለ ዝኾንካ ኣይኮነን። እዚ ናብ ዓሻ ተቐይርካ ኣለኻ ማለት እዩ። ስለዚ ሓደ ፍቕራዊ ርክብ ንኽትምስርት ወይ ኣብ ፍቕራዊ ርክብ እንተለኻ ናይ ክልቴኹም ጉዳይ ምዃኑ ከተእምና ኣለካ። ኩሉ ጉልበት፣ ግዜ፣ ሓሳብ፣ ገንዘብ ንኽልቴኹም ብማዕረ ዝምልከት ክኸውን ኣለዎ። ቁሩብ ናትካ ተዛየደ ወላ ሓደ ጸገም የብሉን። ሙሉእ ብሙሉእ ናትካ ጥራይ ጉዳይ ክኸውን የብሉን። ሳልሳይ፣ ሓንቲ ጓል ከም ዓሻ ክትርእየካ ትጅምር ገዛእ ርእስኻ እንተ ዘይትፈቱ ኮይንካ እዩ። ገዛእ ርእሱ ዘይፈቱ ማለት ብገዛእ ርእሱ ዘይተኣማመን፣ ናይ ገዛእ ርእሱ ዋጋ ዘይፈልጥ፣ ገዛእ ርእሱ ዘይከናኸን፣ ንገዛእ ርእሱ ግዜ ዘይህብ፣ ዝበደልካዮ ዘይብልካ፣ ኩሉ ግዜ ንስኻ ይቕሬታ ትሓትት እንተ ኾይንካ፣ ንገዛእ ርእስኻ ክብረት ተዘይትህብ ኮይንካ፣ እዚ ገዛእ ርእስኻ ከም ዘይትፈቱ ስለ ትዕዘበካ፣ ምሳኻ ክትከውን ብዙሕ ኣይትሰሓብን እያ። ብፍላይ ትልምና እንተ ኾይንካ፣ 24 ሰዓት ምሳይ ኩኒ፣ ኣይትፈለይኒ ትብላ እንተ ኾይንካ፣ እዚ ወዲ እምበር ረቢሹኒ፣ ኣሰልችዩኒ እያ ትብለካ። ከም ዓሻ ሰብ እውን እያ ትርእየካ። ናትካ ህይወት ከም ዘለካ ኣርእያ፣ ሕልሚ ራኢ ከም ዘለካ፣ ግዜ ከም ዘይብልካ ንገራ። ተዘይኮይኑ፣ ብጀካ ንዓኣ ካልእ ዘይትፈልጥ፣ ካልእ ህይወት ዘይብልካ እንተመሲልዋ፣ ከም ዓሻ እያ ትቖጽረካ። ንገዛእ ርእስኻ ኣቓልቦ ሃብ፣ ትነብረሉ ካልእ ሕልሚ ይሃልኻ። ስራሕ ተዘይብልካ፣ ገዛኻ ኮይንካ መጽሓፍ ኣንብብ። ንበይንኻ ግዜ ውሰድ። ንስኺ ንስኺ ጥራይ ኣይትበል። ከም ዓሻ ክትረአ ኢኻ። ራብዓይ፣ ሓንቲ ጓል ከም ዓሻ ክትርእየካ ትጅምር፣ ክኸስራ እየ ኢልካ ትሓስብ እንተኾንካ እዩ። ንስኻ ክኸስራ እየ ኢልካ ሕሰብ ኣይትሕሰብ፣ ተጠንቀቕ ኣይትጠንቀቕ፣ ንሳ ጉዳያ ኣይኮነን። ትደልዮ ነገር ምስ ረኸበት ገዲፋትካ ክትከይድ እያ። ከምዚ ነገር ተዘይጌርካለይ ድሕሪ ሕጂ ኣይትርእየንን ኢኻ። ከምዚ ተዘይተፈጠረ ግደፎ፣ ተዘይመጻኻ ይሓይሽ ዳበለት ተፈራርሐካ እንተኾይና፣ እዛ ጓል እዚኣ ኣብ ህይወትካ እንተላ ክትወጽእ እዩ ዘለዋ። ንምንታይ እዩ ከምዚ ስምዒት ዝስምዓካ ዘሎ? ንገዛእ ርእስኻ ሕተት። ከይትገድፈካ ኢልካ እንተኾይንካ፣ ኣንሕና ደቂ ኣንስትዮ ኣብ ህይወት ንዓና ዘይኮኑ፣ ዘይሓልዩልና፣ ዘየፍቅሩና ሰባት ካብ ህይወትና ምስ ዝጎድሉ፣ ነዚ ሃጓፍ ዝመልእ ሰብ ትኽክለኛ ሰብ እዩ። ዝሓልየልና ዘፍቅረና ሰብ እዩ ዝመልኦ። ኩሉ ግዜ ናይ ህይወት መስርሕ እዩ። ስለዚ እንተኸይዳትልካ ይሕሸካ። ፍርሒ እውን እንደገና ኣይቆጻጸረካን እዩ። ተዘይኮነ ዝተረፈ ዕድሜኻ መጻወቲ ኢኻ ትገብሮ። ከም ዓሻ ኣእምሮ ዘይብሉ ሰብ ክትርእየካ እያ ትነብር። ምኽንያቱ መፈራርሒ ነገር ሒዛ ኣላ። ብፍላይ ድማ ንዓኺ እንተስኢነ ብህይወት ክነብር ኣይክእልን እየ ዝብል፣ ብዘይ ብኣኺ ከምዚ ክኸውን እየ ዝብል ዘረባታት ከይተስምዓ። ሓንቲ ጓል ኩሉ ናብ እዝና ዝኣቱ ኣጸቢቓ እያ ትኣምኖ። ኣብ ልባ ኣትዩ ድማ ዘገርም ሓይሊ እዩ ዝሃንጽ። ስለዚ እቲ ንስኻ ትነግራ ነገራት እያ ተንጸባርቖ። ስለዚ ኩሉ እቲ ትነግራ ነገራት ተጠንቀቕ። ነንሕድሕድና ብሓቀኛ ፍቕሪ ክንተሓላለ መስዋእቲ ክንገብር ንኽእል ኢና። እዚ ናይ ሓቀኛ ፍቕሪ መስርሕ እዩ። ተዘይኮነ ግን ሓንቲ ኣብ ልባ ዘየለኻ ጓል ብዘይ ብኣኺ ኣይነብርን እየ፣ ነብሰይ ክሃሲ እየ ትብሎ ሓሶት እዩ። እንታይ ኮይንካ ኢኻ ብዘይ ብኣ ዘይትነብር? ፍቕሪ ኣይቀትለካን እዩ። ንዝኾነ ግዜ ክትናፍቓን ክትጭነቕን ትኽእል ኢኻ። ደድሕሪኡ ግን ታሪኽ ኮይኑ እዩ ዝተርፍ፣ ክትርስዓ ኢኻ። ስለዚ ዓሻ ዘብለካ ነገራት ኣይትጠቀም። ከምዚ ከም ዝስምዓ እውን ኣይትግበራ። ብገዛእ ርእስኻ ተኣማመን። ከምዚኢታት ዓይነት ስምዒታት ተተሰሚዑካ፣ ኮፍ ኢልካ ገዛእ ርእስኻ ሕተት። ልክዕ ከም ዘየለኻ ንገዛእ ርእስኻ ንገሮ።